ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ኣቕሽሽትን ኣረጋውያንን ዝርከብዎም ኣስታት 200 ነበርቲ ባድመ ኣብ ከባቢ ባረንቱ ተኣሲሮም ይርከቡ። ሕቡራት ኢማራት ዓረብ ኣብ ኤርትራ ዝነበራ ወተሃደራዊ መዓስከር ትዓጹ ከም ዘላ ተገሊጹ። ቱርኪ ንሱዳንን ኢትዮጵያን ንምቅርራብ ተበግሶ እንተወሲዳ ኢትዮጵያ ከም እትቕበሎ ኣፍሊጣ። ሰላም ክቡራት ሰማዕቲ፣ ናይ ሎሚ ዓርቢ 19 ለካቲት ፈነወና ዝርዝር ናይዚ ዝተኸታተልኩሞ ኣርእስታት ዜናን ዕላል ምስ ንጉሰ ዓርከይን ከጠቓልል እዩ። ፓሪስ ካብ ዝርከብ ስቱድዮና ዜናን መደባትን ኣዋሂደ ምክትታልኩም ብኽብሪ ዝዕድም ኣማኑኤል ግርማየ። هذه إذاعة إرنا. ዜና ብዝርዝር። ኣቕሽሽትን ኣረጋውያንን ዝርከብዎም ኣስታት 200 ነበርቲ ባድመ ኣብ ከባቢ ባረንቱ ተኣሲሮም ከም ዘለዉ ምንጭታት ራድዮ ኤረና ኣረጋጊጾም። ካብ መፋርቕ ወርሒ ሕዳር 2020 ኣትሒዙ ልዕሊ 400 ዝኾኑ እሱራት ካብ ባድመ ብማካይን ተጻዒኖም ናብ ባረንቱ ከም ዝመጹ ዝጠቐሱ እቶም ምንጭታት፣ ኣስታት 200 ካብኣቶም ኣብ ከባቢ እታ ከተማ ኣብ ዝርከብ ቤት ማእሰርቲ ፕሪማ ካንትሪ ክተርፉ እንከለዉ፣ እቶም ካልኦት ግና ድሕሪ ሓደ ሰሙን ናበይ ከም ዝተወስዱ ክፈልጡ ከም ዘይከኣሉ ኣመልኪቶም። ይኹን እምበር፣ ናብ ካልኦት ኣብያተ ማእሰርቲ ተሰጋጊሮም ክኾኑ ከም ዝኽእሉ ግምታት ከም ዘሎ ኣገንዚቦም። ሕቡራት ኢማራት ዓረብ ኣብ ኤርትራ ዝነበራ ወተሃደራዊ መዓስከር ትዓጹ ከም ዘላ ተገሊጹ። ኣሶሽየትድ ፕረስ ካብ ሳትላይት ንዝረኸቦ ኣሳእል ብምስናይ ኣብ ዘቕረቦ ዜና፣ ሕቡራት ኢማራት ዓረብ ኣብ ከባቢ ወደብ ዓሰብ ዝጸንሓ መዓስከር ተፈራርስ ከም ዘላ እዩ ኣመልኪቱ። ስዑዲ ዓረብን ሕቡራት ኢማራት ዓረብን ኣብ 2015 ኣብ የመን ኣብ ዝወልዕኦ መጠነ ሰፊሕ ኲናት፣ መንግስቲ ኤርትራ ንዓሰብ ከም መናሃርያ ክግልግላሉ ስለ ዝፈቐደ፣ ኢማራት መራኽባ ከተጸግዓሉን ነፈርታ ድማ ከተዕርፈሉን ጸኒሓ። እንተኾነ፣ እዘን ክልተ ሃገራት ዓረብ፣ ኤርትራ ናይ ትርከበን 31 ሃገራት ድጋፍ ረኺበን ኣብ የመን ንኣስታት 6 ዓመታት ዘካየደኦ ኲናት ፍረ ከምጽእ ስለ ዘይከኣለ፣ ብመንጎኝነት ሕቡራት ሃገራት ናብ ፖለቲካዊ ዘተ ክምለሳ እየን ተራእየን። ብዘይካ ንከተማ ዓደን ንዝበዝሐ ክፋል የመን ተቖጻጺሩ ዝርከብ ሑቲ፣ ብወተሃደራዊ ሓይሊ ክስዕርኦ ዘይከኣላ ሃገራት ዓረብ በብሓደ ካብቲ ኲናት ክስሕባ ከም ዝጸንሓ እዩ ዝፍለጥ። እታ ከም ቀንዲ መራሒት ናይቲ ኣብ የመን ዝካየድ ዘሎ ኲናት ዝኾነት ሕቡራት ኢማራት ዓረብ፣ ሰራዊታ ካብ ዝበዝሐ ክፋል የመን ጠቕሊላ ክትስሕብ እንከላ፣ ከም መተካእታ ኣብ ኤርትራ ከም ዘሰልጠነቶም ዝንገረሎም ሚሊሻታት የመን እያ ኣዋፊራ። ኣብዚ እዋን እዚ ድማ ኣብ ወደብ ዓሰብ ዝነበራ መዓስከር ትዓጹ ከም ዘላ ይግለጽ ኣሎ። ሕቡራት ኢማራት ዓረብ ኣምሳያ ናይቲ ንወደብ ዓሰብ ከም መናሃርያ ክትጥቀመሉ ምጽንሓ፣ ብዘይካቲ ንመንግስቲ ኤርትራ ከም ዝሃበቶ ዝንገረሉ ሚልዮናት ዶላራት፣ ኣብ ስልጠና ኣባላት ሓይልታት ኣየርን ባሕርን ኤርትራ እውን ክትተሓጋገዝ ምጽንሓ ይፍለጥ። ኣቐዲሙ ኣፍሪካን ኢንተሊጀንስ ዝተባህለ ኣብ ፓሪስ ዝመደበሩ ማዕከን ዜና፣ ሕቡራት ኢማራት ዓረብ ካብ ኤርትራ ትወጽእ ከም ዘላ ዝገልጽ ተመሳሳሊ ጸብጻብ ኣቕሪቡ እዩ። ሚኒስተር ዜና ኤርትራ ኣቶ የማነ ገብረመስቀል ብትዊተር ኣብ ዘመሓላለፎ መልእኽቲ ድማ፣ ነቲ ናይ ኣፍሪካን ኢንተሊጀንስ ጸብጻብ ዘይቅኑዕን ሓሶት ዝበዝሖን እዩ ክብል ነጺግዎ። ኢትዮጵያ ምስ ሱዳን ንዘለዋ ምስሕሓብ ንምፍታሕ ብቱርኪ ንዝቐርብ ተበግሶ ሽምግልና ከም እትቕበል ኣፍሊጣ። ቱርኪ ምስ ሱዳንን ኢትዮጵያን ጽቡቕ ዝምድና ስለ ዘለዋ፣ ንሽምግልና እማመ እንተቕሪባ ብወገን ኢትዮጵያ ተቐባልነት ከም ዘለዎ ንኣፈኛ ሚኒስትሪ ጉዳያት ወጻኢ ኢትዮጵያ ዲና ሙፍቲ ብምጥቃስ ኣገልግሎት ዜና ቱርኪ ኣብ ጸብጻቡ ኣስፊሩ። ይኹን እምበር፣ ናብ ዘተ ቅድሚ ምቕራቦም፣ ሰራዊት ሱዳን ናብቲ ቅድሚ 6 ሕዳር 2020 ዝነበሮ ከባቢታት ክስሕብ ከም ዘሎ እቲ ኣፈኛ ኣመልኪቱ። ብፕረዚደንት ደቡብ ሱዳን ሳልቫ ኪር ሚያርዲት ዝቐረበ ናይ ሽምግልና ተበግሶ፣ ኢትዮጵያ ተመሳሳሊ ቅድመ ኩነት ስለ ዘቕረበት ክዕወት ከም ዘይከኣለ ይፍለጥ። ሱዳንን ኢትዮጵያን ኣብቲ ልዕሊ 1600 ኪሎ ሜተር ዝዝርጋሕ ዶባተን ዘይምርድዳእ ከም ዘለወን ዝግለጽ እኳ እንተኾነ፣ ብፍላይ ኣብ ከባቢ ገዳርፍ ዝርከብ ዞባ ኣልፋሺጋ እቲ ቀንዲ ናብ ግጭት ኣምሪሑ ዘሎ እዩ። ሱዳን ን26 ዓመታት ብኢትዮጵያ ተገቢጡ ዝነበረ ሉዓላዊ መሬታ ካብ 6 ሕዳር ኣትሒዛ ንዝበዝሐ ክፋሉ ከም ዘምለሰቶ እያ ትገልጽ። መንግስቲ ኢትዮጵያ ድማ በንጻሩ፣ ሱዳን ኣብ ሉዓላዊ ግዝኣት ሃገሩ መጥቃዕቲ ብምፍናው ዓሰርታት ኣሽሓት ዜጋታቱ ከም ዝፈናቐሉ ምግባራ ይኸስስ። ክቡራት ሰማዕትና፣ ዜና ተፈጺሙ ኣሎ። ዕላል ምስ ንጉሰ ዓርከይ ክስዕብ እዩ። ደጊመ ምክትታልኩም ክትቅጽሉ ዕድም። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዕላል ምስ ንጉሰ ዓርከይ። እንዳ ተበጊሰ እንድያ። ኢሉ ጀመረለይ ንጉሰ ዓርከይ። ሓንቲ ዘመዱ ካብ ሃገር ምውጻእ ሰሊጥዋ ኢሉ የዕሊልንስ፣ እቲ ዕላልና ናብ ክትዕ ተቐይሩ ተሸጊርና ኔርና። ከምቲ ናይ ሽዑ ከይገጥመና እናሰጋእኩ፣ ነቲ ዝነበሮ ሕጉስ መንፈስ መሊሰ ክድርዖ እናሃቀንኩ ድማ በልክዎ። እንታይ ትብል ወደይ? ዘሐጉስ እዩ። መስኪነይቲ ወደይ፣ ክሳዕ እታ መወዳእታ ትሰልጣሲ ከይኣመነት። እቲ መስርሕ ክሳዕ ዝውዳእ ምዩቕ ምዩቕ ክትብል ቅሳነት ክትስእን ተራእየትኒ። ንነገሩ፣ ዳርጋ ኩላትና ኤርትራውያን፣ ዋላ እውን እቲ ዝግብኣና ኣገልግሎት ኣብ ኣብያተ ጽሕፈት ኣቲና ክንሓትት ከለናስ፣ ከይንኽላእ እናፈራህና ብስክፍታ ኢና ንዛረብ። ንግቡእና እውን ለሚንና ኢና ንረኽቦ። ጽቡቕ ጌርና ኢና ተዳሂልና። ዕላልና ንምጥዕዓም ኢለ ግና፣ እሞ ሕጅስ ምስ ሰብኣያ ክትራኸብ እያ ማለት እዩ። በልክዎ ንንጉሰ። ናብ ሰብኣያ እሞ ዘይኮነት ትኸይድ ዘላ። ኢሉ ኣሰንበደኒ። እሂ፣ ተፈላልዮም ድዮም? ኣይተሰማምዑን ድዮም? ጓሂ እናተሰማዓኒ ሓተትክዎ። ምስ ሰብኣያ ዶ ጽቡቕ እዮም ዘለዉ? ቅድሚ ሕጂ ተፈቲኑላ ምስ ኣበይዎሲ፣ ክሳዕ እቲ ግዜ ዝኣክል እዩ ዝጽበ ነይሩ። ሕጂ ዘይኣገት ወጻልካ። እዛ ናይ 3 ዓመት ተፍቅድ ሕጊ እየ ዝብለካ ዘለኹ። ጓልካ ከም ገለ ጌራ ትሰምዓ። ከመይ ጌራ ክትጽበ? ከመይሲ፣ ከመይ ጌራ ዓቕሊ ክትገብር? ክግረም ዕድል ክህበኒ ኢሉ ንጉሰ እናተገረመ ጠመተኒ። ክብሎ ይደልየኒ ከም ዝነበረ ተረዲኡኒ፣ ከምኡ ገበርኩ። ሳላ ከምኡ ዝገበረት ደኣ ሰሊጥዋ። መውጽኢ ቪዛ እኳ ረኺባ። መለኣለይ። እሞ ሕጂ ናብ ሰብኣያ ኣይኮነትን ትኸይድ ዘላ ኢልካያ? ንሳ ደኣ ነታ ናይ መውጽኢ ቪዛ ዕድል እያ ክትጥቀመላ ደልያ። ሓንሳእ እንተወጺእካላ ደሓን እያ ምስ በልዋ፣ ናብ ዱባይ ሓሲባ ነይራ። ምስ ቆልዓ ምጥዓም ኣብይዋ። ሕጂ ሰብኣያ እውን ናብ ዝኾነ ዓዲ ውጽእ ስለ ዝበላ፣ ናብ ኬንያ ተበጊሳ ነይራ። ኬንያ ኸኣ ከምታ ትፈልጦም ንኤርትራውያን ምእታው ከሊኦም። ሕጂ ዋላ ካርቱም ገጻ ክትከይድ እያ። ካርቱም ደኣ ወደይ እንታይ ክትገብር? በስ ዋላ ኣብኡ ትጸንሕ ኢላ። ኣነ እኮ ሓንሳብ ዓቕሊ ዘይትገብሪ ክሳዕ ወረቓቕትኺ ዘስልጠልኪ ኢለያ ነይረ። ንሳ ግና ኣንታ እዚኣቶም ኣይእመኑን እዮም ትብለኒ እብለካ። ይእመኑ እዮም። ኣጆኺ ጽንሒ ዶሞ ኢልካያ? መውጽኢ ቪዛ እኳ እሞ ክትወጸሉ እዩ ዝወሃበካ። እዚ ኩሉ ኮለል ኢልና ደኣ ንዘይትወጸሉ ድዩ? መውጽኢ ቪዛ ዝበሃል እኳ ክህሉ እዩ ዘይነበሮ። እንታይ ደኣ ክህሉ? ናይ መኸልከሊ ቪዛ? ኢሉ ብዋዝኡ ክስሕቕ ሃቀነ። ጽቡቕ ኣለኻ። እንተደልዮም ናይ መኸልከሊ ቪዛ እዮም ክሰርሑ ዘለዎም። ብሕጊ ንዝደልይዎ ከይወጽእ ይኽልክልዎ። ነቲ ካልእ ግና ናይ መውጽኢ ቪዛ ዘስርሕ የብሎምን። ምዃን መውፅኢ ቪዛ ኢሎሞ እምበር መእሰሪ ቪዛ እዩ ክበሃል ነይርዎ። ኤግዚት ቪዛ ዳ ከመይ ኢሉ እዩ መእሰሪ ቪዛ ዝኸውን? ቪዛ ክትብሎ ከለኻ እንድዩ እናደናገረና። ቪዛ ዳ ቪዛ እንድዩ። ማዳ ኸ እንዲኻ ዋላ እቲ ማሕተም እኮ ጽቢቕ ማለት እዩ። ክልተ ዓይነት ቪዛ እዩ ዘሎ። ረሲዕካዮ እንተኾንካ። መውፅኢ ቪዛ ኣሎ፣ መእተዊ ቪዛ ድማ ኣሎ። መንግስትና ግና ናብ ካልእ ሃገር ዘእቱ ቪዛ ክህበና ኣይክእልን እዩ። ሓቀይ? እንታይ ዓይነት ዘረባ ተስምዓና ኣለኻ? መንግስቲ ኤርትራስ ናብ ካልኦት ሃገራት ትኣትወሉ ቪዛ ክህበካ ትጽበ ኣለኻ? ከምኡ ተጸብየ ከም ዘይፈልጥ ዘከርኩ። እንተኾነ እቲ ካብ ሃገር ምውጻእ ዝኽልክል ቀይዱ ሓደ ሓደ ግዜ ኣፍኩስ ኣብ ዘብሎ፣ ልክዕ ናብቲ እንደልዮ ካልእ ሃገር ምእታው እተፈቕደልና ኮይኑ እናተሰማዓና ከም እንደናገር ተኣመንኩ። ለካ መንግስትናስ ውጹ ዝብል ቪዛ ጥራይ እዩ ዘፍቅደልና። እዛ ናይ መውፅኢ ፍቓድሲ ቪዛ እንተዘይትበሃል ክሕሻ እዩ። ቪዛ ክትሰምዕ ከለኻሲ ናብ ዝደለኸ ሃገር ምስ ምእታው ስለ እተተሓሕዞ የደናግር። እዛ ናይ መንግስትና ፍቓድ ግና ዋላ ናይ ቪዛ ዝመስል ማሕተም እንተተሰርሓላ ካብ ሃገር ኣውፅያ ጥራይ እያ ትገድፈካ። ዘይረኸብካዮስ ኤግዚት ቪዛ ኸኣ ተቃልል ኣለኻ። ከመይ ገይረ ከቃልሎ? ካብ ኤርትራ ክትወፅእ ምኽኣል እኳ ቀሊል ጉዳይ ኣይኮነን። ኢለ ጠመትክዎ። ንሕልፈት ተፈሪዱ ዝጸንሐ ነጻ ክልቀቕ ከሎ ዝስምዖ ናጽነት ከመይ ኮን ይኸውን? ኢለ ብኣእምሮይ ኣሰላሰልኩ። ንጉሰ ብዘረባይ ከም ዘይተሓጐሰ ከርእየኒ ኣየድለዮን። ስለምንታይ ኢኻ ግና ሚልዮን ዝኾነ ዕላል ናብ ፖለቲካ ትቕይሮ? ኢሉ ሓተተኒ ንጉሰ እናተገረመ። ንዓይ እውን ይገርመኒ እዩ። ዝኾነ ዓይነት ዕላል ናብ ፖለቲካ እናምርሓና እኳ ተሸጊርና። ኣነ ፖለቲካ ክዛረብ ዝፈቱ ዓይነት ሰብ ኮይነ ዘይኮንኩስ፣ መንግስትና ብኹሉ ሸነኽ ህይወትና ኣትዩና ከም ዘሎ እዩ ዘርኢ ኢለ እየ ዝኣምን። ናይዛ ዘመድካ እኳ ክሕጎዝ ተበጊሰ ነይረ በልክዎ ብመጠኑ እናላገጽኩ። እንታይ ደኣ ምኾንካ ደኣ ተኾሊፍካ? ፈሊጥዋ እንዲ ደኣ እሞ። ካብዛ ዓዲ ምውጻእ ጥራይ እዩ ሰሊጥዋ እኳ ኢኻ ኢልካኒ። ምስ ሰብኣያ ምርኻብ ደኣ ቀስ ኢላ ተርክበሉ። እንኳዕ እሞ እቲ ካብዚ ብሕጋዊ መገዲ ናይ ምውጻእ ሕጊ ረኸበት። ንኸይደ ደኣ ዘይናይ ሕቶ ጉዳይ እዩ። ሰብኣያ ወረቓቕታ ምስ ለኣኸላ ናብኡ ክትከይድ ጸገም የብላን። ዝብል መብርሂ ብምሃብ ንጉሰ ከጉህየኒ መረጸ። ኣየናይ ድዩ እቲ ቀንዲ? ናብቲ ትደልዮ ዓዲ ክትኣቱ ምኽኣል ድዩ ወይሲ ካብ ሃገርካ ክትወጽእ ክፍቀደልካ? ተገሪመ ሓተትክዎ። ናብቲ ዘለዎ ዓዲ ምእታው ደኣ መን ክኽልክላ? መሰላ እኮ እዩ። ንሱ ኸኣ ኣብኡ ነዊሕ ገይሩ። ወረ እንተ ደሊኻ ዜግነት ኣለዎ። ከይፈተዉ ከእትውዋ እዮም። ንጉሰ እንታይ ይብለኒ ከም ዘሎ ይርድኦ ዶ ይህሉ? እናተገረምኩ ጠመትክዎ። ብዛዕባ መሰልን ዜግነትን ክነግረኒ እንከሎ፣ ናብ ርሑቕ፣ ናብቲ ምዕቡል ዓለም እዩ ዘማዕዱ ነይሩ። ሓቀይ መሰላ እዩ ዲኻ ኢልካኒ? ንሱ ድማ ዜግነት ኣለዎ። መሰላ እወ። ምስ ሰብኣያ ክትራኸብ ድዮም ደኣ ክኽልክልዋ ደሊኻ? ሰብኣያ ኸኣ ናይቲ ዓዲ ዜግነት ስለ ዘለዎሲ ግድን እዮም እምበር ቪዛ ክህብዋ። በለኒ ብምትእምማን። ዝብሎ ጠፊኡኒ ስቕ ምስ በልኩ፣ ኣፉ ኣትሒዘዮ ኢሉ ዝተሓጎሰ ኮይኑ ተራእየኒ። ንሳ ኸኣ ኤርትራዊት፣ ኣብዚ ዓዲ ብሕጊ ዝተመርዓወት እያ። ክብሎ ተገደድኩ። መን እሞ ኣይተመርዓኽን ዶ ኢልዋ እዩ? ሕጂ ኸ ተፈቒዱላ ትወጽእ ኣላ። እቲ ፍልልይ ከ ትርእዮ ደለኻ? መንግስትና ካብዚ ዓዲ ክትወጽእ ከፍቅደላ 3 ዓመት እንተወሲድሉ፣ ከም ሓደ ጽቡቕ ነገር ጌርካ ትዛረበሉ ኣለኻ። ናብቲ ሰብኣያ ዘለዎ ዓዲ ምእታው ከኣ ሓደ ብቕልጡፍ ክፍጸም ዘለዎ መሰል ጌርካ ከኣ ትዛረበሉ። ብዙሕ ኣይተረድኣንን። ስማዕ፣ ምትእኽኻብ ስድራ ቤት ዝበሃል መሰል ኣሎ። እዚ ኸኣ ባዕሎም እቶም ምዕራባውያን እውን ዝጣበቑሉ እዩ። ሕጂ ተመሊሶም ከምኡ ኣይነፍቅድን ኢና ክብሉ ኣይክእሉን እዮም። ስድራ ቤትሲ ኢሎምኻ ካብቲ ዝግባኣ ግዜ ሓንቲ ደቂቕ እኳ ክትፈላለ የብላን። ወረቓቕቶም ቀልጢፎም ወዲኦም ከስልጡላ ጥራይ እዩ ዘለዎም። ብዛዕባ መንግስትናኸ እንታይ ትሓስብ? መንግስትና ደኣ በቲ ሕጊ ከይዱ ኣሎ። ስድራ ቤት ክትፈላለ የብላን ዶ ዋላ ገለ ኣይበለን። ሰብ መጀመርታ ሃገራዊ ግቡኡ ክፍጽም ኣለዎ። ተመርዕየ ዶ ዋላ ተሓጽየ እናበልካ ካብ ሃገር ምውጻእ መግትኢ ክግበረሉ ደልዩ። እዚ ኸኣ ሃገራዊ ሓላፍነት እዩ። ንኹሉ ኤግዚት ቪዛ እንተሂቡ ደኣ ሃገር መን ሒዛ ክትተርፍ? ኣብ መኸተ እኮ ኢና ዘለና። ረሲዕካዮ ዲኻ ሚልዮን? ንስኻ ተዛነ እንተለኻስ ጸላእትና ዝደቀሱ ድዩ መሲሉካ? ጸላእትና ኣይደቀሱን ይኾኑ። ድቃስ ስኢኖም እንተኾይኖም፣ ሓዳር ዜጋታቶም ከይዘረጉ እዮም ዝገብርዎ ዘለዉ። ሓዳር መን ክዝረግ ርኢኻ? ኩለን ዓቕዲ ገይረን ድሕሪ 5 ዋላ 10 ዓመት ምስ ሰብኡተን ራኺባ እንድየን ዘለዋ። ዘላግጽ ዘሎ መሲሉኒ፣ ምስኡ ክስሕቕ ኢለ ፍሽኽታ ጀመርኩ። ንጉሰ ግና ኣብ ሰሓቕ ኣይነበረን። ዘስሕቕ ጉዳይ እውን ኣይኮነን። መንግስትና ባዕሉ ቀይዲ ይገብረልካ እሞ፣ ፍታሕ ኢሉ ድማ ነቲ ቀይዱ ይኣልየልካ። ሽዑ ከተመስግኖ ይጽበ። ልክዕ ኣብ ቤት ማሕቡስ ከም ዘለና፣ ካብዚ ዓዲ ምውጻእ ክልኩል እዩ ተባሂሉልና ኣሎ። ገለ ናይ ምውጻእ ዕድል እንተተረኺቡ ድማ ኤርትራዊ ይወጽእ፣ ኤርትራዊት እውን ትበርር። ናበይ ምዃኑ ኣየገድስን እዩ። ጥራይ ካብዚ ዓዲ የውጽኣና እምበር ከፊኡ ይከፍኣናን እዩ ዝብል መልሲ ልሙድ ምዃኑ ንርእሱ ኣብ ከመይ ኩነታት ከም ዘለና እዩ ዘመልክት። እቲ ጉዳይ ካብዚ ዓዲ እንተወጺእና ዝበለጸ ስለ እንረክብ ኣይኮነን። ዘለኻዮ ቦታ ቤት ማእሰርቲ ምዃኑ እንተእሚኖምኻ ግና ካብኡ ከተምልጥ ዘይትደልየሉ ምኽንያት የለን። ኤርትራዊ ኣብ ዝሃለወ ሃልዩ ሃገራውነቱ የጥፍእን እዩ ዝብል ዘረባ የስምዑና። ኣብ ዝደለናዮ ክንህሉ ግና ኣየፍቅዱን። ኣብቲ ዝደልዩና ጥራይ ክንህሉ ይደልዩ ብዙሓት ሰበ ስልጣን ሃገርና። እቲ ዝደልዩና ቦታ ግና ወጽዓን ፍርህን ብኡ ኣቢሉ ድማ ድኽነት እናኾነና ድማ ንጸልኦ። እቲ መፍትሒ ኪንዮ ዶባት ሃገርና ጥራይ ዝርከብ ድማ መስለና።